ሕራይ እምበኣር፣ ክቡራት ተኸታተልተይ ናይ ዩቲዩብ፣ ሕጂ እታ ብዛዕባ ናይ ግሪን ካርድ ካልኣይ ክፋል ክንቅጽላ ኢና። ኦኬ፣ ኣብቲ ዝሓለፈ ኣብ ናይ ፓርት 4 በጺሕና ነርና፣ ካብኣ ክንጅምር ኢና። ኣብቲ ናይ ፋሚሊ ፓርት በጺሕና ነርና፣ ማለት ናይ ፋሚሊኻ ክተእትዎም። ስለዚ፣ ኦኬ፣ እዚኣ ሕጂ ላስት ኔም ናይ ፔረንትስ፣ ናይ ፋሚሊ ኔም፣ ላስት ኔም። ኣብዚኣ ኸዓ እታ ፈርስት ኔም፣ ኣብዚኣ ኸዓ ሚድል ኔም ዝገብረላ ማለት እዩ። እዚኣ ሕጂ ናይ ኣቦና እንድሕር ጌርና፣ ናይ ፋዘር ማለት እዩ። እዚኣ ኸዓ ናይ ማዘርና ኸዓ ከምኣ ንገብራ፣ ንመልኣ ማለት እዩ። ፈርስት ኔም ናይ ማዘርና፣ ላስት ኔም ናይ ማዘርና፣ ፈርስት ኔም፣ ሚድል ኔም ማለት እዩ። እዚኣ ኸዓ ሓደ ዓርከይ ኣሎ፣ ንሱ እውን ይሕግዘኒ ኣሎ። ይዛረብ እዩ፣ ዝኾነ ነገር እንድሕር ደኣ ወዲድኒ ማይ ኢለ ማለት እዩ። እዚኣ እውን ክላሲካል ባክግራውንድ ገይረላ ኣለኹ። እንድሕር ጸሊእኹማ ዝኾነ ሓበሬታ ክትህቡ ትኽእሉ ኢኹም፣ ንቐጻሊ ማለት እዩ። ኦኬ፣ ስለዚ ናይ ዴት ኦፍ በርዝ ክንገብር ማለት እዩ። እዚ ሕጂ፣ ኦኬ፣ ናይ ማዘርና ምሽ፣ ናይዚኣ? እዚኣ ናይ ፋዘር በይና ምሽ? ያ። እዋ። ኦኬ፣ ያ፣ ናይ ሓደ ሰብ ማለት እዩ። እዋ። ያ። ስለዚ እዚኣ ናይ ምንታይ እያ? ፓረንትስ እዚ ፈርስት ኔም። ሰከንድ ኔም ተሃልይዎም ካልእ። ኦ፣ ሰከንድ ኔም ድሕር ተወሰኸ ሃልይዎ ማለት እዩ። ድሕር ነይርዎ ማለት እዩ። ኦኬ። ኦኬ። ዴት ኦፍ በርዝ ከዓኒ እዚኣ ኸዓ እንድሕር ደኣ ናይ ፋዘርና ተጀሚርና ሕጂ ዴት ኦፍ በርዝ ማንስ፣ ደይ፣ ይር ማለት እዩ። በዚ ፎርማት እዚ ማንዝ ማለት እዩ ወርሒ፣ መዓልቲ። እዚ ከዓኒ ንኣብነት ቅድሚ ሕጂ ኣርእየኩም ነይረ፣ ወርሒ 07፣ 7 እንተኾይኑ 07 ንጽሕፋ፣ መዓልቲ 11 እንተኾይኑ ሕጂ 11፣ ዓመት ከዓ ኣርባዕተ ስታይ ዝሓዘ 1970 እንተኾይኑ ሕጂ ከምዚ ጌርና ንጽሕፎ ማለት እዩ። ሴክስ ከዓ ፊሜል ወይ ሜል፣ ተባዕታይ እንድሕር ኮይኑ ወይ ኣንስታይ እንተኾይኑ ማለት እዩ። ሲቲ ኦፍ በርዝ ከዓ ዓዱ ማለት እዩ፣ ተወልደሉ ዓዲ። ካንትሪ ኦፍ በርዝ ከዓ ተወልደሉ ሃገር። ሕጂ ዝቕመጠሉ ዘሎ ዓዲ ወይ ከተማ ማለት እዩ። እዚ ከዓኒ ጽሕፋ ኣብዚኣ። ካንትሪ ኦፍ ሬሲደንስ ከዓኒ እዚ ሕጂ ዝቕመጠሉ ዘሎ ኤሪትሪያ ወይ ኢትዮጵያ ወይ ኡጋንዳ ወይ ሱዳን ማለት እዩ። እቲ ዝቕመጠሉ ዘሎ ሕጂ ማለት እዩ። ኦኬ። ኣብዚ ኸዓ ቀጻሊ ልክዕ እዚኣ ከዓኒ ናይ ማዘርካ ኸዓ ከምኣ ትጽሕፍ ማለት እዩ። ከምዛ ዝጸሓፍናያ ላስት ኔማ፣ ፈርስት ኔማ፣ ሚድል ኔማ። ኣብዚ ኸዓ እንድሕር ደኣ ንኻልእ ስም እንተነይርዋ ኸዓ ኣብዚ ንጽሕፎ። እዚኣ ነይርዋ ሓንቲ፣ ኣብዚ ኸዓ ልክዕ ከምታ ዕለተ ልደታ ማለት እዩ። በዚ ፎርማት እዚ ንጽሕፎ፣ ማንዝ ዴት፣ ማንዝ ደይ ይር ማለት እዩ። ኣብዚ ከዓኒ፣ እዚኣ ኸዓ ልክዕ ዝተወልደትላ ከተማ ወይ ከዓ ዓዲ። እዚኣ ኸዓ ዝተወልደትላ ከተማ፣ ሃገር ማለት እዩ። ኤሪትሪያ ገብረ ትኽእል ኢኻ ማለት እዩ። መብዛሕትኡ ግዜ ሕጂ ነዚ ካፒታል ሌተር ተጻሓፍናዮ ጽቡቕ። ኤሪትሪያ ጌርና ንጽሕፎ። እዚ ኸዓ ዓዲ ወይ ከተማ ዝተወልደሉ ኣስመራ ወይ ኣስመራ መንደፈራ እንተኾይኑ ዝኾነ እቲ ዝተወለደሉ ዓዲ ማለት እዩ። ትቕመጠሉ ካረንት ካንትሪ ኦፍ ሬሲደንስ ከዓ እዚ ሕጂ ትቕመጠሉ ዘላ ዓዲ ማለት እዩ። ካንትሪ እዩ ኤሪትሪያ እታ ዘላታ ማለት እዩ። ኡጋንዳ ዓዲ እዩ ማለት እዩ። እታ ሕጂ ትቕመጠሉ ዘላ ንጽሕፎ ማለት እዩ። ኦኬ። እዚ ከዓኒ ኢንፎርሜሽን ፓርት 5 ከዓ፣ ኢንፎርሜሽን ኣባውት ዩር ማሪታል ሂስትሪ ይብል ኣሎ፣ ብዛዕባ ናይ መርዓኻ ማለት እዩ። ዋት ኢዝ ዩር ካረንት ማሪታል ስታተስ? እንድሕር ደኣ ሲንግል ኮንካ ሲንግል፣ እንድሕር ተመሪዕካ ኮንካ ማሪድ ኢልካ ጽሕፎ፣ እንድሕር ተፋቲሕካ ኮንካ ዳይቮርስድ፣ ዝተፈላለየ ኣሎ ማለት እዩ። ኦኬ። If you are married, is your spouse a current member of the U.S. Armed Forces or U.S. Coast Guard? ሕጂ እዚ መብዛሕትኡ ኣብዚ ዓዲ ዘሎ ማለት እዩ። ድሕሪ ተመሪዕካ ኮንካስ ናይ US ኣርሚ ናይ ወተሃደር ኣባል ድያ ናይዚ ኮስት ጋርድ ዝበሃል ኣባል ተኮይና ዝኾነ ሓለፋታት ወይ ገለ ክህልዎ ስለ ዝኽእል እዩ ዝሓቱኻ። ናን ኣቬለብል ትገብሮ እንድሕር ደኣ ዘይምልከተካ ኮይኑ ወይ ከዓ ኖ ትገብሮ እንድሕር ደኣኒ ተመሪዕኻ ኮንካ እሞ ዘይኮነት ተኮይና ኖ ትብሎ። ዘይተመርዓኻ እንተኮንካ ግን ስለ ዘይተመርዓኻ ከማን ናን ኣቬለብል ትመርዖ ማለት እዩ። ኦኬ። How many times have you been married? ተኢልካ ከዓ ክንደይ ግዜ ተመሪዕኻ ኣለኻ? Including unmarried and married to the same person። እዚ ሕጂ መብዛሕትኡ ግዜ ዜሮ ኢኻ ክትብሎ እንድሕር ሲንግል ኮንካ ማለት እዩ። ሓደ ግዜ ተመሪዕኻ ኮንካ ከዓ ሓደ ግዜ ማለት እዩ። መብዛሕትኡ ናህናስ ሓንቲ ግዜ እዩ ማለት እዩ። ስለዚ እዚኣ ከማን ንመልኣ። Information about your current marriage, including if you are ever separated. Okay. If you are currently married, provide the following information about your current spouse. ብዛዕባ መጻምድትኻ ከዓ እዚ ማለት እዩ። ስም እንድሕር ደኣ ወዲ ኮንካ ናይ መጻምድትኻ ናይታ ጓል ላስት ኔማ ኣብዚ ትመልኦ፣ ፈርስት ኔማ፣ ሚድል ኔማ ክትብል ኢኻ። ሽዑ A ናምበር እንድሕር ኣልይዋ፣ ድሕር ዘይብላ ኣይትመልኦን ኢኻ። ንኣብነት ኣብ ኢትዮጵያ ተልያ ወይ ኣብ ሱዳን ተልያ ወይ ኡጋንዳ ኣይትመልኦን ኢኻ እዚ ማለት እዩ። ካረንት ስፖውስ ዴት ኦፍ በርዝ ከዓ ልክዕ ኣብዚኣ ከዓኒ በታ ቅድሚ ሕጂ ዝበልናያ ብወርሒ ብዕለት ብይር ጌርካ ትመልኦ፣ ብዓመት ጌርካ 09 ወርሒ 9 እንድሕር ኮይና ተወሊዳ፣ 12 ዕለት እንድሕር ተወሊዳ 1990 ንበሎ ንኣብነት እንድሕር ተወሊዳ ከምዚ ጌርካ ትመልኦ። ዴት ኦፍ ማሬጅ ካረንት ስፖውስ ዕለተ መርዓኻ ማለት እዩ። እዚ ከዓ ልክዕ ኣብቲ ናይ መሬጅ ሰርቲፊኬት ዘሎ ክኸውን ኣለዎ ማለት እዩ። ምስኡ ክሰማማዕ ኣለዎ። ልክዕ እዚ ከዓ በዛ ፎርማ እዚኣ ጌርና ከዓ ንፅሕፋ እዚኣ ማለት እዩ፣ ዕለተ መርዓኻ። ካረንት ስፖውስ ፕሌስ ኦፍ በርዝ ከዓ ዝተወልደትሉ ዓዲ ወይ ከዓ ከተማ ማለት እዩ። ኣብዚ ንመልኦ ማለት እዩ። ስቴት ኦር ፕሮቪንስ፣ ሕጂ ብኤርትራ እንድሕር ኮይና ተወልዳስ ሓደ ከተማ ወይ ዓዲ ምስ ጠቐስካ ስቴት ገለ ዝብሎ የለን። ወይ ዞባ ደቡብ ተኮይኑ ሕጂ ዞባ ደቡብ ትመልኦ ኣብዚ፣ ወይ ዞባ ማእከል ኢልካ በቲ ሕጂ ዘሎ ትመልኦ ማለት እዩ። ካንትሪ ተለኢልካ ከዓ ኤርትራ ኢልካ ትመልኦ ዝተወለደትሉ ማለት እዩ። ኦኬ፣ ፕሌስ ኦፍ ማሬጅ ካረንት ስፖውስ ዝተመርዓኻሉ ዓዲ፣ ከተማ ወይ ከዓኒ ዓዲ ክኸውን ኣለዎ ማለት እዩ። ማለት ካርቱም እንድሕር ኮንካ ተመሪዕኻ ካርቱም ኢልካ ትፅሕፋ። ወይ ኡጋንዳ እንድሕር ኮንካ ኣብ ኡጋንዳ እቲ ከተማ እንታይ እዩ? እቲ ከተማ ማለት እዩ። እንታይ እዩ ትፈልጦ? ኡጋንዳ፣ ናይ ኡጋንዳ ከተማ እንታይ እዩ? ካምፓላ ማለት እዩ። ካምፓላ፣ ያ። እንድሕር ናይ ኣዲስ ኣበባ፣ ናይ ኢትዮጵያ ኮይኑ ከዓ ኣዲስ ኣበባ። ኣዲስ ኣበባ ትመልኣ። ስቴት ኦፍ ፕሮቪንስ ከዓ ኣዲስ ኣበባ ኢልካ ዋላ እዚ እውን ክትመልኦ ትኽእል ኢኻ። እንድሕሪ ዞባ ኣልይዎ ከዓ በቲ ዘሎ ዞባ ትመልኦ። ካንትሪ ከዓኒ እንድሕሪ ሱዳን ኮይኑ ሕጂ ሱዳን፣ እንድሕሪ ኢትዮጵያ ኮይኑ ኢትዮጵያ ኢልካ ትመልኣ። Is your current spouse applying with you? ድሕር ደኣኒ ንግሪን ካርድ ሕጂ ክትመልእ ከለኻ ንስኻ ድያ ሰበይትኻ ኣፕላይ ትገብር ዘላ ምሳኻ ወላስ ኣይኮነትን? ሶ መብዛሕትኡ ግዜ በይንና ስለ ንመልኦ ኖ ክትገብሮ ትኽእል ኢኻ። ድሕሪ ብሓንሳብ ትመልኦ ኣለኻ ከዓ የስ ትብሎ ማለት እዩ። ድሕሪ ብሓንሳብ ኣሊኻ ማለት እዩ። ስለዚ ከምዚኣ ጌርና ንመልኣ። ኦኬ። ብድሕሪኡ information about your if prior marriage፣ እንድሕር ደኣ ቅድሚ ሕጂ ተመሪዕኻ ኮንካ ማለት እዩ። ድሕሪ ቅድሚ ሕጂ ተመሪዕኻ ነርካ ኮንካ፣ ቅድሚ እዛ ሕጂ ዘላ ሰበይትኻ ገለ ማለት እዩ። Prior spouse legal name፣ ፈርስት ኔም ኢልካ ትመልኦ እዚ ኸዓ ማለት እዩ። ድሕሪ ሊያትካ ቅድሚ ሕጂ፣ ቅድሚ ዝተመርዕካ ዝነበርካስ ድሕሪ ሊያትካ ማለት እዩ። ኦኬ፣ ከምኡ ኢልካ ትመልኦ፣ ተዘይብልካ ግን ትሓልፎ ማለት እዩ። ፓርት 5 እዚ ኸዓ ይቕጽል። እዚ ኸዓ ልክዕ ከምኡ ማለት እዩ። ሓልፎ እንድሕር ኢልካ ኸዓ ትመልኦ ማለት እዩ። ናይ ቅድም ሰበይቲ ተነበርካ። እዚ ፓርት 6 information about your children ይብል ኣሎ። እዚኣ ደሓን ካብዚኣ ክንውድእ ኢና እሞኒ ፓርት 3 ከዓ ኣብ ዝመፅእ ክንቅፅላ ኢና። ካብዛ information about your children ትብል ማለት እዩ። Thank you. Subscribe, like and share ኣይንሕማቕ። Thank you.